ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ኣብ ዘለኹም ሰናይ ናይ ዕረፍቲ ግዜ እናተመነኹ፣ ንሎሚ መዓልቲ ከዓ ከምቲ ልሙድ ናይ ሰንበት ማርኬት ሒዘ መፅእ ኣለኹ። ላይክ፣ ሳብስክራይብ ጌርኩም ክትጅምርዋ እናተላበኹ ናብ ትሕዝቶና ክንኣቱ። ኣብ ዝሓለፈ ሰሙን ብዙሓት ፔርስ ኣናላይዝ ጌርና ነርና፣ ከም በዓል AUD CAD፣ GBP NZD፣ ጎልድ፣ ከምኡውን GBP USD፣ USD JPY ማለት እዩ። ከምዚ ንሪኦም ዘለና በዓል GBP NZD ንባይ ፖዚሽን ካብዚ ኣናላይዝ ጌርናዮም ኦረዲ እቲ ታርጌት ሃሪሞምና ኣለዉ። እዚ ከምዚ ንሪኦም ዘለና ካልኦት ከም በዓል AUD CAD ንባይ ፖዚሽን ኣናላይዝ ጌርናዮም ነርና ኦል ደ ወይ። ከምኡውን ጎልድ ንባይ ኣናላይዝ ጌርናዮ ነርና ኦል ደ ወይ። ዳርጋ 90% ክንብሎ ንኽእል ኢና ናይ ዝሓለፈ ሰሙን ብጣዕሚ ዕዉት ዝኾነ ኣናሊሲስ ነርና ማለት እዩ። ሕጂ ከዓ ነዚ ዝመፅእ ዘሎ ሰሙን እንታይ ኢና ክንርኢ ሓቢርና ንርአ። ብቐዳምነት ሒዘያ መፅየ ዘለኹ GBP USD እያ። GBP USD ከም ዝሪኦ ዘለና ስቲል ማርኬት ኣብ ናይ ሬንጅ ወይ ድማ ኣብ ናይ ኮንሳሊዴሽን ፌዝ ኣትዩልና ኣሎ ማለት እዩ። እዚ ከምዚ ንሪኦ ዘለና። ስለዚ ነዚ 1.21 ከዓ ብሬክ ክገብሮ ኣይከኣለን። ፕራይስ ሞመንተም ካንድልስ ኣብዚ ፎርም ኮይኑልና ኣሎ፣ ከምኡውን ሪጀክሽን ሂብና ኣሎ። ስለዚ እቲ ናይ ሴልስ ምስቲ USD ኤክስትሪምሊ ፓወርፉል ዘለዎ እቲ ኢኮኖሚ ናይ USD፣ we expect market to go a bit down። ግን ሕጂ ነዚ 1.21 ሙሉእ ብሙሉእ ሪጀክት ገይርዎ ኣሎ ማለት እዩ። ስለዚ ናብዚ ኤርያ እዚ ንእሽተይ ፑልባክ ረኺብና ካብዚ ባይ ናይ ምባል ኦፖርቹኒቲ ክህልወና ይኽእል እዩ ክሳብ ኣብዚ ኤርያ እዚ ማለት እዩ። ነዚ ብሬክ እንድሕር ገይርና ድማ ከምኡ እናበልና ክሳብ ኣብዚ ታርጌት ብምግባር ንባይ ፖዚሽን ክንሕዝ ኢና። ስቶፕ ሎስ ናህና ከዓ ኩሉ ግዜ ትሕቲ እዚ ኤርያ እዚ ጌርና ማለት እዩ። ኣት ኤኒ ታይም ግን እዚ ማርኬት እዚ ነዚ 1.21 እንድሕር ብሬክ ገይርልና ሙሉእ ብሙሉእ ናይ ዳውን ትረንድ ናይ ምኻድ ተኽእሎ ክህልዎ ስለ ዝኽእል፣ ነዚ ኤርያ እዚ ነዚ 1.21 ብሬክ ኣብ ዝገብረሉ ኩሉ ግዜ ሴል ጥራሕ ክንርኢ ኣለና። ኣዝ ሎንግ ኣስ ነዚ 1.21 ዝሓዘልና ግን there is probability price all the way ናይ ባይ ናይ ምኻድ ማለት እዩ። ቀፂልና ንሪኦ ጎልድ ማለት እዩ። ጎልድ ኣብዚ ዝሓለፈ ወርሒ ማለት ዳርጋ ኦረዲ ልዕሊ 20 ገለን መዓልቲ ኮይኑ ኣሎ። ኮምፕሊትሊ ኣብ ናይ ቡሊሽ ሰናርዮ ወይ ድማ ቡሊሽ ሙቪ ዘሎ ማለት እዩ ከም ዝሪኦ ዘለና። ኣብዚ እንድሕር ርኢናዮ ከዓ ናይ ደይሊ ሓደ ኣዝዩ ኣገዳሲ ዝኾነ ሳፕላይ ኤርያ በፂሕልና ኣሎ። ሕጂ እዚ ሓደ ነጥቢ፣ ኖ ሶሪ፣ 119.80 ኤርያ ማለት እዩ። 19.88፣ 89 ኤርያ ዘሎ ብጣዕሚ ኣገዳሲ ዝኾነ ሳፕላይ ኤርያ በፂሕልና ኣሎ ማለት እዩ። ስለዚ ነዚ ዝመፅእ ዘሎ መዓልታት እንታይ ክንፅበ ኢና? ፕራይስ ናብዚ ፑልባክ ክገብረልና ተኽእሎ ክህልዎ እዩ። ካብዚ ሽዑ ፕራይስ it may shoot up ማለት እዩ። ከምዚ ናይ ምኻድ ክህልዎ እዩ። እዚ ሕጂ ኦቨርኦል እቲ ኣብ ከባቢና ዘሎ ጂኦፖለቲካል ንዕኡ እውን ምክትታል ከድልየና እዩ ማለት እዩ። ንሱ ከመይ ክኸይድ እዩ ቀንዲ ንጎልድ ዝውስኖ ማለት እዩ። እዚ ናይ ኣብ እስራኤል እንድ ሓማስ ዘሎ ኲናት ማለት እዩ። እሱ እንድሕር ቁሩብ ናቱ ኣውትካም ርእዩ ማርኬት ናይ ምኻድ ተኽእሎ ክህልዎ እዩ። ስለዚ ሓንሳብ ፕራይስ እንድሕር ነዚ ንብሎ ዘለና 19.80 ኤርያ ብሬክ ኤንድ ሪቴስት ገይርልና our final destination 20.48 ማለት እዩ። ስትሬት ኣወይ ማርኬት ኣብዚኣ ናይ ምዕላብ ተኽእሎ ኣለዎ ማለት እዩ። ስለዚ ወይ ኣብዚ ክንኣቱ ኢና፣ ፕራይስ እንድሕር ስትሬት ኣወይ ሪጀክት መፅያትልና this is our entry፣ at the same time ከዓ this is our entry። ኣብዚኦም ባይ ፖዚሽን ሒዝና ክሳብ ኣብኡ ታርጌት ክንገብር ኢና ማለት እዩ። ብምቕፃል AUD USD ክንርኢ ኢና። AUD USD ኣብ ሓደ ኣዝዩ ኣገዳሲ ናይ ደማንድ ኤርያ መፅያትልና ኣላ ከም ዝረአ ዘለና። ፕራይስ ኮምፕሊትሊ ሪጀክት፣ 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 ሕጂ እውን ስትሬት ኣወይ ናብኡ መፅያትልና ኣላ። ስለዚ ቡሊሽ ኮንፈርሜሽን ካንድል ምስ ረኸብና ፕራይስ it may return back up to this point፣ ከምኡውን ክሳብ ኣብዚ ፋይናል ከዓ up to this area ናይ ሪጀክት ናይ ምዃን ተኽእሎ ክህልዋ እዩ ማለት እዩ። ስለዚ ንሕና ኣብዚ ሞመንተም ካንድል ክንፅበ ኢና ማለት እዩ። ኣት ኤኒ ታይም ግን ድሕር ነዚ ንብሎ ዘለና 0.63 ኤርያ ብሬክ ገይርልና ከዓ ፊል ዘይኮነ ወይ ድማ ሚቲጌትድ ዘይኮነ ኤርያ ስለ ዘለና ነዚ ኤርያ እዚ ባክ ናይ ምግባር ብሬክ ክመፅእ ስለ ዝኽእል ብጥንቃቐ ክንከታተላ ኢና። እዛ ፔር እዚኣ ዝለዓለ ኦፖርቹኒቲ እውን ክህልዋ እዩ ነዚ ዝመፅእ ዘሎ ሰሙን ማለት እዩ። ኔክስት ንሪኣ CAD CHF። ኦኬ፣ CAD CHF ዋላ በቲ ሃየር ታይም ፍሬም እንድሕር ርኢናዮ ኮምፕሊትሊ ሕጂ እንታይ እዩ ዘለና? CHF ምስቲ ናይ በዓል ጎልድ ፖዘቲቭ ኮሪሌትድ ስለ ዝኾኑ ዳርጋ ተመሳሳሊ። ጎልድ እንድሕር ንፖዘቲቭ ይኸይድ ኣሎ ኮይኑ CHF ከዓ ኣት ሴም ታይም እዩ ንፖዘቲቭ ዝኸይድ። ስለዚ CAD CHF በዚ ምክንያት ክኸውን ይኽእል እዩ ኮምፕሊትሊ ኣብ ናይ ዳውን ትረንድ ኣሎ ማለት እዩ። ዴይሊ ታይም ፍሬም እዩ፣ ግን ኦቨርኦል ኣብ ኣገዳሲ ዝኾነ ዞን መፂልና ኣሎ ማለት እዩ። This is our demand area። ስለዚ ካብዚ ኤሪያ እዚ there is high probabilities ማርኬት እዚ ፕራይስ ሪጀክት ናይ ምዃን ተኽእሎ ክህልዎ እዩ ማለት እዩ። ስለዚ CAD CHF ኣብ ናህና ዋቺንግ ሊስት ክነእትዋ ኢና። ብናይ 4H ታይም ፍሬም ሙሉእ ሙሉእ ሪጀክሽን ካንድል ምስ ረኸብና ስቶፕ ሎስ ቢሎው ጌርና ንባይ ፖዚሽን ንሕዛ። ዋላ እውን ንንውሕ ዝበለ ኣስ ኤ ስዊንግ ክትተሓዝ ትኽእል እያ። ካብዚ እንድሕር ባይ ሒዝናያ ዝበለ ክሳብ 300 ፒፕ ዝኸውን ናይ ምኻድ ተኽእሎ ክህልዋ እዩ ማለት እዩ። ቀፂልና ንሪኣ USD JPY፣ ሶሪ፣ USD JPY ብዙሕ ግዜ ኣናላይዝ ጌርናያ። ሰንበት ሓንቲ ካብተን ኣናላይዝ ጌርናያ ዝነበርናያ፣ ነዚ ኤሪያ እዚ ብሬክ ክትገብሮ ኣይከኣለትን፣ ንሴል ንሪኣ ነርና። ስለዚ ላስት ዊክ ቫሊድ ኣይኮነትን ማለት እዩ። ሕጂ እንድሕር ርኢናያ ኸ ስትሬት ኣወይ ኣብዚ 150 ኤሪያ መፅያትልና ኣላ ማለት እዩ። ኣብ ዝሓለፈ ኣብ 150 ምስ መፀ ባንክ ኦፍ ጃፓን ነቲ ዘሎ ፕራይስ ናይ 150 ሬዚስት ክገብርዎ ስለ ዘይከኣሉ ናቶም ቦንድ ብምሻጥ ነቲ ናቶም ካረንሲ ከረጋግእዎ ፈቲኖም። ግን እዚ እንታይ እዩ ዝኸውን ዘሎ? ብሓይሊ ምርግጋእ ምፍታን ማለት። ስለዚ ኣስ ሪዛልት ናቱ ከዓ ሓደ ንእሽተይ ፑሽ ወይ ድማ ንእሽተይ ሓይሊ ብምግባር ስትሬት ኣወይ ከዓ ኣብቲ ዝነበሮ ተመሊሱ ማለት እዩ። ሕጂ ከዓ ስትሬት ኣወይ ኣብዚ 150 ኤሪያ ይመፅልና ዘሎ። So there is probability ማለት እዩ እዚ ማርኬት እዚ ንሴል ኦፖርቹኒቲ ክህበና ዝኽእል ማለት እዩ። ስለዚ ንሕና እንታይ ክንገብር ኢና? ኣት ኤኒ ታይም ኦረዲ ፕራይስ ሪጀክት ኮይንልና ኣሎ ኣብዚ፣ ኤጌን ኣብዚ እውን ሪጀክት ኮይንልና ኣሎ፣ ቢሪሽ ካንድል እውን ፎርም ኮይንልና ኣሎ። እዚ እንድሕር ርኢና ሴል ፖዚሽን ክንሕዝ ኢና፣ ስቶፕ ሎስ ኣባብ ጌርና ማለት እዩ። ክሳብ ኣብዚ ፖዚሽን እዚ ከዓ ሴል ክትወርድ ተኽእሎ ኣሎ ማለት እዩ። ዝኾነ ቢሪሽ እንተዘይሂብና ግን we don't care፣ ስቕ ኢልና ክንሪኣ ኢና፣ ካልእ ኢንትሪ ክንርኢ ኢና ማለት እዩ። ፋይናሊ NZD CHF ክንርኢ ኢና። NZD CHF ዴይሊ ታይም ፍሬም፣ ኢቭን ዊክሊ እንድሕር ጌርናዮ በዚ ክንርኢ ኢና። ኦል ታይም ሃይ፣ ሶሪ፣ ኦል ታይም ሎው፣ ኣት ዘ ሴም ታይም ካብ ፕራይስ ነቲ ቅድሚኡ ዝነበረ ናይ ዊክሊ ዲማንድ ስትሬት ኣወይ ሚቲጌት ገይርዎ ኣሎ። ኣብ ናይ 4H ታይም ፍሬም እንድሕር ርኢናዮ ከዓ ቢቲፉል ዝኾነ ስትራክቸር ፎርም ገይርልና ኣሎ ኣብዚ። ስለዚ ፕራይስ እውን ብናይ 4 ሰዓት ሪጀክት ገይርልና ኣሎ። ስለዚ ኣብዚ ቡሊሽ ኮንፈርሜሽን ካንድል እንድሕር ረኺብና ፕራይስ ስቶፕ ሎስ ቢሎው ጌርና we may see ሎንግ ታይም ባይ ማለት እዩ። ስለዚ ንውሕ ዝበለ ንባይ ክንረክብ ንኽእል ኢና፣ ጥራሕ ኣብዚኣ ቡሊሽ ኮንፈርሜሽን ካንድል ክንፅበ ኢና ማለት እዩ። ስለዚ ዋላ ኣብ ናይ ዊክሊ እንድሕር ርኢናዮ እቲ ፎርም ገይርዎ ዘሎ ስትራክቸር ፋይናል ሎው ይበፂሑ ዘሎ ማለት እዩ። እቲ ፎርም ገይርልና ዘሎ ናይ ሳፕላይ ከዓ ብጣዕሚ፣ ናይ ደማንድ ኤሪያ ማለት እዩ፣ ብጣዕሚ ኣገዳሲ ዝኾነ እዩ። ስለዚ there is probability ማርኬት ኣብዚ ሪጀክት ክኸውን ይኽእል እዩ ማለት እዩ። ስለዚ እዚ ክንርድኦ ዘለና ኩሉ ናተይ ፐርሰናል ቪው ወይ ድማ ናተይ ፐርሰናል ኣረኣእያ ኣብዚ ማርኬት እዩ። ዝኾነ ሰብ ከዓ በቲ ናቱ ሪስክ ማኔጅመንት ገይሩ ናቱ ኣናላይዝ ገይሩ ክወስዶ የዘኻኽር። ኣብ መወዳእታ ሰናይ ናይ ትሬዲንግ ሰሙን እናተመነኹ ደጊመ ላይክ ሳብስክራይብ ኣይንሕመቕ። ሰሰናዩ። ቻው።